ሎማዓንቲ ፖሊስ ዩጋንዳን መንግስቲ ዩጋንዳን ከም ዘውፅኦ መሰረት እንተ ደኣ ኮይኑ፣ ኣብ ውሽጢ ዩጋንዳ ሓደ ዓቢ ሓደጋ ኣጋጢሙ ውዒሉ። እዚ ዘጋጠመ ናይ ባስ ሓደጋ ድማ ከባቢ ንልዕሊ 60 ሰብን ልዕሊኡን ዝኸውን ህይወት ሰብ ከም ዝወሰደ እውን ተፈሊጡ። እዚ ካብ ካምፓላ ናብ ጉሉ ዝወስድ ሃይወይ ህይወት 63 ሰባት ቀዚፉ ዝርከብ ዘሎ ኣብዛ ሎማዓንቲ ዕለት ሎሚ ፋዱስን ረብዕን ኣብ ኪታሌባ ቪሌጅ ከም ዘጋጠመ እውን ተፈሊጡ ኣሎ። እዚ ኣብ መንጎ ክልተ ባሳት ዘጋጠመ ሓደጋ ኦቨርቴክ እናገበሩ ክልቲኦም ከለዉ ዝተራኸቡሉ ማለት እዩ። ሓደ ኦቨርቴክ ገይሩ ክሓልፍ ሓሲቡ፣ በንጻሩ ዳይሬክሽን ዝመጸ ሰብ እውን ኦቨርቴክ ገይሩ ክሓልፍ ኣብ ዝፈተኑሉ ግዜ ክልቲኦም ከም ዝተጋጨውን፣ እሱ ጥራይ ዘይኮነ ድማ ኣዝዩ ብዙሕ ሰብ እውን ኢንጁር ኮይኑ ከም ዘሎ እውን ተፈሊጡ ማለት እዩ። እዚ ድማ ናይዚ ዓመት እዚ ይኹን ነዝሓለፈ ዓመታት ካብቲ ዝኸፍአ ሓደጋ ተባሂሉ ተጠቒሱ ዘሎ ኣብ ውሽጢ ዩጋንዳ እዩ። ተወሳኺ ዝተፈላለዩ ምንጭታት ኣብ ውሽጢ ዩጋንዳ ከም ዘምጽዎ ዘለዉ መሰረት እንተ ደኣ ኮይኑ፣ ነዞም ሓደጋ ዘጋጠመ ወይ ህይወቶም ዝሓለፉ ወለዶም 5 ሚልዮን ዩጋንዳን ሽሊን፣ ከምኡ ድማ ነቶም ሓደጋ ኣጋጢምዎም ቁስሊ ሒዞም ኣብ ሰዓት እዚ ቆሲሎም ዝርከቡ ዘለዉ ድማ 1 ሚልዮን ዩጋንዳን ሽሊን ፕሬዚደንት ናይ ሃገረ ዩጋንዳ ዩዌሪ ሙሴቪኒ ክወሃቦም ከም ዝኣዘዘ ተገሊጹ። እምበኣይ ኣሕዋት፣ ከም ዝሰማዕኹሞ ኣብ ዩጋንዳ ዘለኹም ኤርትራውያን ተጠንቀቑ እናበልና ኢና። እዚ ቀጺሉ እውን ካልኦት ሓደሽቲ መደባትና ሒዝና ቀሪብና ኣለና። ስለዚ ላይክ፣ ሼር፣ ሰብስክራይብ ምግባር ፋሚሊ ምዃን ኣይትረስዑ። ንኸድ ላብ ቪድዮና። ፈረቓን ከማን ኣለዎ። እሞ እንታይ ትጽበይ ኣለኺ? እንታይ ትጽበይ ኣለኺ ዘይትቃጠቢ? ሰብኣይ ተዝህልወኒ እንታይ ምሳኻ ዘብል ኣለኒ። እሞ ዘይትቃጠቢ፣ ዘይትቃጠቢ። ማሕመድ፣ እስኻ ክትቃጠብ ኢልካ ትመጽእ ኣለኻ። እዚ ልዕለይ ስርሑ ዝሰርሕ ኣሎ ናይ ክስታይ እዩ። ዝገብር ኣሎ ናይ ክዳውንቲ። ናይ ክዳውንቱ። ኣነ ከዓ ሰብኣይ ስለ ዘይብለይ ከዓ እዘናጋዕ ኣለኹ። ሰብኣይ ኦኬ። ሕጂ ካብ ሰለስቴና መን እዩ ኣብቲ ትኽክል መገዲ ዘሎ? ኣብቲ ቆንዕ? ኣነ። ኖ፣ ኖ፣ እዚ፣ ሶሪ፣ እዚ ተሜ። ናይ ጸጋይ መሓመድ ገይሮም እንታ ወዲ ዋላ ተፈረ ነገሩ ምትሓዝ ስኢነ በቃ። ነብስኻ ክትከናኸን ዘይትኽእል ተደኣ ኮንካ፣ ዝኾነ ጽቡቕ ልምዲ ምሳኻ ክቕጽል ኣይክእልን እዩ። ልክዕ ከምቲ ቀዲምካ ንመኪናኻ ኩነታት ጥዕናኣ ትከታተለሉ ኣገባብ ጌርካ ሕሰቦ። መኪናኻ ኣቐዲምካ ጥዕናኣ እንተፈቲሽካያ፣ እቲ ትኸዶ ጉዕዞ ብሰላም እዩ ዝውዳእ። ብተመሳሳሊ፣ ኣብ ኩሉ መዳያት ህይወትካ ዕዉትን ኣድማዕን መታን ንኽትከውን፣ ንነብስኻ ምክንኻን ኣገዳሲ እዩ። ዓቢ ይኹን ንእሽቶ ስራሕ ብዘየገድስ፣ ብዘይ ዕረፍትን ነብሰ ምክንኻንን ክትሰርሖ እንተፈቲንካ፣ እቲ ውጽኢት ምቅጻል ጥራሕ እዩ። ኣብ ህይወት ሚዛንካ ሓሊኻ መታን ክትከይድ፣ ነቶም ኣርባዕተ ኣገደስቲ ኣዕኑድ ናይ ህይወት ደጋጊምካ ክትሕድሶም ኣለካ። ስምዒታዊ፣ ኣእምራዊ፣ መንፈሳዊ፣ ከምኡውን ኣካላዊ ጥዕና ክህልወካ ኣለዎ። ኣብ መወዳእታ፣ እቲ ዕላማ ካብ ካልእ ሰብ ዝበለጽካ ምዃን ኣይኮነን። እንታይ ደኣ፣ ካብቲ ቅድሚ ሕጂ ዝነበርካዮ ዝሓሽካ ንምዃን እዩ። ካብ ዘንበብክዎ ኣየሳእለና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ኣብዚ ላይፍ ትርእይዋ ኣይትረኣይዋ፣ ብኣካል ዋ ኢልካ ተኸላሲ እያ ትናኸስ ነይራ። ዋ ክትሕስ። ወይ ደስ እዚኣ። ንቱለ የብላ። እንታይ እዩ? ትብል ነይራሲ ኣብ ላይፍ ከም ኢላ ትዛረብ ብኣካል። እዛ ኢደ እዚኣ፣ እዛ ኣፋ እዚኣሲ መዓር ሒዛ ካብ ኣፋ ትወጽእ ትብል። እሱ ቢላ መዓር ሒዛ ትወጽእ። ፖለቲከኛ ንስኸን ተሓዛዘ ኣለና እምበር ንሳ ትሓዝለኪ፣ ንስኺ ትሓዝልያ ገለ። ያ፣ ምስኪን እንድያ፣ መሓተይ እንድያ ሕጂሲ። እሞ ከመይ ሕጂሲ ከምቲ ንዓኺ ትብለኪ ከም ንስኺ ትብልያ ከምኡ ይኮነት ማለት እዩ? መን ደና ኩሉ ሰብ እንታይ ዶ ኮይኑ እንዲ ሓወይ? በቲ ኢንተርነት፣ ሕጂ ንስኻ በዚ ኢንተርነት ትጻረፎ ብኣካል ከምኡ ዲኻ? ነና ኣይኮንኩን፣ ኣካል ኣኺ ድያ ኣነ? በቃ ኩሉ ሰብ ከምዚ ኣካይደአን ናይ ኣድያም ስብሃቱ ርኢኻዮ ነርካ? ኣድያም ስብሃቱ? እወ፣ ሰይቲ ንሆም መስተ። እዋ፣ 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 ያማን፣ ያማን። እወ፣ ከምኡ እዩ ኣቲ ካይዱ። ስምዒ እንዶ፣ ናታስ ክንደይ ይገፍሕ እቲ ኣፋ? ክንደይ ቆልዑ ድያ ኣውፂኣ? ክልተ። ዋው። ሜሪ ኣነ ዋ። በርቲዕዋ ይመስለኒ። ናይ ዋላ ከምኡ ኢልካ ነርካ፣ ኣነ ሕጂ ቆልዓ ኣውፅአ ማለት ድዩ? ና፣ ንስኺ ዳ ክስታይ ኢኺ። ሳክት፣ ያ፣ ሕማቕ ኣገባብራ ገይሩኪ እቲ ቀዳማይ ዓርክኺ። ከምዚ ክስታይ ይበሃል እምበር፣ ትትስኽ ኣይበሃል፣ ትትስኽ። ገለ ዓለም ሳላ፣ ካባና ርሒቓ ገለ ዓለም ኣላ። መዓስ? መዓስ? ኣብ ገለ ዓለም ኣላ ማለት ገለ ኣብ ገለ ዓለም ኣላ ዘይተረኸበ ጎልጎል ገለ ገለ እምበር ይበል። ኣይስ ኣብ ኣይስ ኣሎ፣ ኣይስ በዚ ኣይስ ተሸፊኑ ግን ዓለም ኣላ በይና ዓለም። ከምቲ ኣይስ ኣሎ ኢሎም። ሕጅስ እንታይ ሸል ዓይኒ? ህዝቢ ኣለዉ፣ ብዘይ ምኽንያት ህዝቢ ከሎ ሰብ ዘይነቕሐ ኮይኑ እምበር። ቻይና እኮ ይፈልጦ ይኸውን። እቶም ቻይና ተመራመርቲ እዞም ኣሜሪካ ገለ መለ። ያ፣ ፈልጥዋ ኾን እዮም። ከም ናትና ህይወት እዮም ዝነብሩ ሰብ ሕጂ። ከመይ ይነብሩ ነብሩ ናቶም ቴክኖሎጂ ፍሉይ። ይሞቱ እዮም ከማና። ንሕና ምሳና ንኸዶም ከይንኸውን። ክንትስ፣ ክንትስ። ወቲ መንፈስ ምሽ፣ ከመይ ገር ሜቱ ምሽ፣ ኣብ መጽሓፍና ምሽ፣ ተሜት ትስእ ይበሃል። ናብኡ ንኸይድ መስለኒ እኮ። ከምዚ ናብ ሸላ፣ መንፈስ ካሊእ እዩ። ስጋ እዚ እዩ። ያ፣ ያ። መንፈስ ግን ናብ ሰማይ ትኸይድ። ሕጂ ዳግማይ ክመጽእ እታ ንሰማይ ትኸይድ ናብቲ ቦታ ከይትኸውን። ናብ ኖ፣ ንሰማይ ማለት ናብ ክኸውን እታ ቦታ። ነኔ ናይ መጽሓፍ ቅዱስ ነው፣ መጽሓፍ ክጋገ። ግን ክስታይ ከይከውን። ናይ ርሕቀት ጾታዊ ርክብ ይሓታ ማለት እዩ። ማለት ከምዚ ክትነግረኒ ከላ ንሳ ንባዕሉስ በቃ ከምዚ ግራ ዝኣትዮ ሰብ ዶ፣ ማለት ድሕሪ ክንደይ ግራ ኣትዩኒ እዩ ድሓር ተረዲኡኒ እሞስ ክተብራህርህለይ ሞኪራ። ናይ ርሕቀት ጾታዊ ርክብ እዩ ዝሓተኒ። ካብኡ መጀመርያ ጀሚረዮ ኢላ። ጀሚርና ምንም ኣይኮነ። ካብኡ ዴሊ በቃ ደዊሉስ እሱ እዩ ዝብለኒ ኢላ። እሱ እዩ ዝብላ ደዊሉ። ካብኡ እንታይ ምዃን ጀሚራ ንሳ ሓሳባ ይስረቕ፣ ጸጸት ይስምዓ። ድሓር እዚ ነገር ንሱ ምስ ገበርኩዎስ ጸጸት እዩ ዝስምዐኒ። ከምዚ ኣብ ሕማቕ ኩነታት እየ ዝህሉ፣ ምፍጣረይ እየ ዝጸልኣ። ካብኡ እናኸዱ እናኸዱ ኣብዚ ናይ መጀመርታት ከባቢ ምንም ኣይመስለንን ነይሩ፣ ነገራት እውን ብኸምኡ ዝቕጽል ኣይመስሉንን ነይሩ። ድሓር ግን ንብዙሕ ግዜያት ከምኡ ይገብር ማለት እዩ። በቃ እዚ ናይ ርሕቀት ጾታዊ ርክብ ከምዚ ዝኾነ ከምዚ ናይ ሱስ ዓይነት እኒአዎ ዶ? ከምኡ ኮይንዎ እሱ እውን ስቕ ኢሉ ይቕጽል ማለት እዩ። ካብኡ ኣነ እውን ዝኣዘዘኒ ይገብር፣ ብስልኪ ተደዋዊሎም እዮም ከምኡ ዝገብርዎ ኣለዉ ማለት እዩ። ካብኡ እንታይ ይኾን መሲልኩም? ሓቲተዮ ኣበይ እዩ እስኻስ ብኸመይ ኢኻ ከምዚ ነገር እዚ ምስ ባዕልኻ ክዋረስ ክኢሉ፣ ብኸመይ ኢኻ ለሚድካዮ ክሳብ ክንድዚ ዝኣክል ክብሎ ከለኹ ኣብ በዓልቲ ገዛ እየ ለሚደዮ ኢሉ ዝብለኒ እያ ትብል እሳ። በዓልቲ ገዛ እዛ ናይ መጀመርያ ዝወለደትሉ ኣዶ ውሉዱ ዝኾነት እሳ ኣብ ውጭ እያ ዘላ ኣብ ስደት፣ ንሳ ምስኣ እውን ኣብ ስደት እያ ዘላ እሞ፣ ካብኣ እየ ለሚደዮ ማለት እዩ። ተፈላሊና ኢና ሕዚ ግን ይብላ ማለት እዩ። ካብታ እዩ ዝኸውን፣ እሳ እናጸልአቶ፣ ዓርሳ እናጸልአት፣ ንሱ እውን ሓተታ፣ እሳ ዓርሳ እናጸልአት፣ እሱ እውን ሓተታ፣ ኣብ ዝኾነ ሰዓት እንታይ ትብሎ ብርሂን፣ በቃ ከምዚ ኣነሲ ከምኡ ኣይትበለኒ፣ በቃ ዝተረሓሒቕካ ዘየለኻ ስኢልካ ብስልኪ እናተደዋወልካስ፣ በቃ ኣነ ሕማቕ ይስምዐኒ ኣሎ፣ ዓርሰይ ይጸልኣ ኣለኹ ምስ በለቶ እንታይ ኢሉ እሱ፣ እንድሕር ከምዚ ዘልኩኽ ነገር ዘይትገብሪ እንድሕር ትኾይንኪ፣ ምሒልኪ ኢኺ ውላድ ክትስእንዮ ኢኺ እዩ ዝብላ። ኣነ ዝበልኩኽ ነገራት ዘይትገብሪ ትኾንኪ ውላድ ክትስእኒ። እዚ ቃል እዚ ክናገራ ከሎ ውላዳ ከም ትስእኖ እያ ትሓስብ ንሳ። በቃ ክትቆጻጸሮ ኣይትኽእልን። ውላዳ ድማ ክትስእን ስለ ዘይትደሊ እዚ ነገር ስኢለ ይቕጽሎ ኣሎ። ኣብ ዝኾነ ሰዓት ይበኣስ እንደገና በይዛኻ ዶ ግደፈኒ ይብሎ። ዋ ቃል እኮ ኣቲኽለይ ሓደ ግዜ ውላድ ክትስእን እያ ይብለኒ ትብል ማለት እዩ። ስለዚ ኣነ ኣብ ሕማቕ እየ እኒኹ። ማለትስ ከምዚ ኣብ ሕማቕ ሱስ፣ እንደገና ኣብ ዘይኸውን ነገር፣ በቃ እዚ ነገር እሱ ምስ ገበርኩ ይጽጸት። እሞ ድማ እኳ ሰብ ብኣካል ተራኺቡ እኳ ከምዚ ባህሪ ተስማዕሚዑ ኣብ ሓደ ነገር ከይንዓልብ እኳስ ብስልኪ ብርሕቀት ዘይኸውን ነገር ምስ መንፈሳዊ ህይወታ ብጣዕሚ ዝበታተኽ ነገር ማለት እዩ። ከምዚ ኢላ ብርሂን ንዓይ ትዕለኒ ኣላ ማለት እዩ። ካብኡ ቀንዲ ኣነ ናባኹም እዚ ታሪክ እዚ ክሰራጨ ዝገበረት ንምንታይ እዩ? ሓደ ኣብ ከምኡ ዓይነት ደቂ ኣንስትዮ ዘለኽን ማለት እዩ። ኣብ ከምዚ ታሪክ ደቂ ኣንስትዮ ዘለኽን ካብዚ ታሪክ እዚ ብኸመይ ደረጃ ኢኽን ትወጻ ዘለክን? ብስሩ ከኣ ኣነ ክወጽእ ድልውቲ እየ ኢላሃና። ካብዚ ሕማቕ ተግባር እዚ ክወፅእ ድልውቲ እየ፣ ግን ውላድ ክትስእኒ ኢኺ ዝብል መምርሒ እኒኤኒ፣ ውላድ ክትስእኒ ቃል ዝኣትኸ ይብለኒ ኣሎ እሞ፣ ስለዚ ኣሕዋተይ ሓግዙኒ ኣትለና ኣላ ብርሂን ማለት እዩ። እዚ ካብዚ ነገር እዚ እንድሕር ክወፅእ እንድሕር ተኾይነ፣ ውላድ ክትስእኒ ኢኺ ኢሉ እዩ ዘፈራርሐኒ። ስለዚ ሓግዙኒ ንስኻትኩም። ካብዚ ነገር እዚ ንክወፅእ እንድሕር ኣይኾንን ኢለ ህይወተይ ሙሉእ ተገዲፈዮ፣ ደስ ዝብል ነገር እንታይ እዩ? ቪድዮ የብሉን ምስኡ ማለት ቪድዮ ሰዲድክሉ ዲኺ? ኣካላት ክቐሪፅኪ ቪድዮ ምስኡ ተተሓዘኒ እየ ክዲ ኢለያ። ምስኡ ተቐሪፃ ዝሰደደቶ ቪድዮ ጭራሽ የብለይን ቪድዮ እያ ኢላ ማለት እዩ። ስለዚ ካብዚ ነገር እዚ ክወፅእ ሲ ውላደይ ክስእን ድየ? ማሕላስ ከቢድ ድዩ? ቃል ከቢድ ድዩ? እና ኣብ ኮመንት ኣቐምጡለይ በይዛኹም ትብለና ኣላ ሓፍትና ብርሂን እሞ፣ ስለዚ ብዝተኻእልናዮ መጠን ንዓኣ ማለት እዩ ንሞራላ ክቕስቅስ ዝኽእል፣ ማለትስ ከምዚ ናብ ፅቡቕ ነገር ንኽትከድ ዝቕስቅስ ዝኽእል ነገር ፅሒፍኩም፣ ካብኡ እውን ካብዚ ነገር እዚ ክትወፅእ እንታይ እዩ ሕዚ ኣነ ንዓኣሲ ትሪት ምግባር ማለት እዩ። ሓንቲ ጓል ደዊላትልካ ዝኾነ ነገር ፀገም ኣጋጢሙ እንተኢልካስ ዝኾነ ትፈትሐላ ኢኻ ትምክር እሞ እንታይ ትብላ ግን ማለት እዩ። ምንም ክብላ ኣይከኣልኩ። እንታይ እሞ ማሕላ እዩ? መጀመርያ እንታይ ኢለስ፣ ዋ፣ ሕማቕ ነገር፣ ነዚ ሕማቕ ነገር ስራሕስ ማሕላ ትብልኒ ኣለኻ ኢለያ መጀመርያ በቃ። ከም ተሰሚዕኒ ማለት እዩ። ካብኡ ድሓር ትርግእ ኢለ እንታይ ሓሲበ፣ ኣይ፣ ግን ቃል ከቢድ ድዩ ማሕላ? እሞ ንሕማቕ ነገር ዝሮ ዝሮ፣ እቲ ኣነ ንተመልከቲ ከዋግዐክ እሞ፣ ተመልከቲ ኣብ ዝፅሕፎ ብዙሕ ሓሳባት ከዋግዑ እዮም። ካብ ህይወት ልምዶም ይኹኑ፣ ካብ ሰባት ዝነበረ ብዙሕ ነገር ከዋግዑና ስለ ዝኽእሉ፣ ስለዚ ንዝኣተወቶ ቃል ካብዚ ሕማቕ ህይወት ዘለቶ ክትወፅእ ዕንቅፋት ይኾና ዶ? ውሉደይ ክስእን ይኽእል ዶ ትብለና ኣላ እሞ ኣብ ኮመንት ነቐምጠላ። በዚ ኣጋጣሚ ግን ኣነ እንታይ ክብለክን ይደሊ ማለት እዩ። ብርሂን፣ ባይዘወይ ጎበዝ ቆልዓ ከድንቓ ይደሊ ማለት እዩ። ኣብ መጨረሻ ኣብቲ ህይወት ንሱ ተጠቢሰን ሓሪረን ህይወተን ዝሓልፋ ደቂ ኣንስትዮ ኣለዋ። ከይትንፍስኦ ሕማቕ ነገር ኮይንወን ማለት እዩ። ንመን ክነተንፍስ ሰኣን፣ መን እዩ ምስጢርና ዓቂቡልና፣ ከምዚ ክገብሩና እዮም፣ ከምዚ ክገብሩና እዮም ኢለን ኣብቲ ህይወት ንሱ ከይወፃ ኣብታ ህይወት ንሳ ነቢረን ህይወተን ዝሓልፋ ኣለዋ። ብርሂን ግን ብጋንኡ ክትኣልዮ፣ መንፈሳዊ ህይወተይ ኣነ ዝሕሸኒ ኢላ ብጋንኡ ኣልያ ናብ ዝኾነ ዕልባት በፂሓ ኣላ ማለት እዩ። ክሳብ ሕዚ እውን ካሳ ብዝበለትና እንድሕር ተኾይኑ ንሱ ገዲድዋ፣ ከምዚ ክትኮኒ ኢኺ፣ ውላድ ክትስእኒ ኢኺ ኢለ ገዲድዋ እምበር ፈትያ ኣይኮነትን ናብዚ ነገር እዚ ገይራ። ስለዚ ፅቡቕ ኣቋምኺ ጎበዝ፣ ኳዕ እንኳ ህይወትካ ኣይተበላሸወ፣ ኳዕ እኳ ሰብ ኮይኑ ዘይጋገ ሰብ ከዓ የለን። ፍጡር ወዲ ኣዳም ኣብዚ መሬት ዝነብር ሰብ ኩሉ ጋገ እዩ። ተረዲእካ ኣለኻ? ሕጂ እምበኣር ኦሆ። ኣታ ዓርኪ ንዓባ ግደፍ፣ ግደፍ በሎ ኣሎ ዋላ። ስማኒ፣ ካልእ መዓልቲ ንራኸብ፣ ኣነ ንስኻ፣ ባይዘወይ። ላ፣ እቲ ዓርኪ ኮፍ እናበል በጃኻ። ውላንቲ፣ ኩሉ ሰላም ምድሪ። ኣንተ ኸ ጌኻ? ኖ፣ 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 ግደፈና፣ ቴሌፎን ፊልም። ኣንተ ዓጢኻ ማን፣ ግደፈና እስከ በጃ። ረስፔክት ሃበና ማን። የወላ በጃኻ። ያ ወላ ዓይ ዝጨነቐኒ ማን። ደፈ ትቃወ ቢራና። ኮፈል ግድ፣ ኮፈል ኣብቲ ኩርሲ። ኮፈል ኣብቲ ኩርሲ ማን፣ እንታይ ትርብሸና ኣላ? በጃኻ ፊልም። እዛ ምን ዓርኪ ቤት ነው ወል ወሸም። ኣታ ሸይን ባ ግደፈና፣ በጃኻ ሸይን። ኣታ ኸፍል። ኣታ ኣሎ፣ ኣነ ዓባ በጃኻ ሸይን ግደፈና። እንታይ መዓቱ? እና ወደ ሰብ